እዚ መን ይረኽቦ፣ እዚ መን ይረኽቦ፣ እዚ መን ይረኽቦ፣ እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምዳድ ትቕላይ፣ ዝተሳሕለ ከማይ መን ይረኽቦ፣ እዝጊ ዝሃቦ። ኣበባ ሃይለ ቀንዲ መስራቲትን ኣባልን ናይታ ብደቂ ኣንስትዮ ዝቖመት ሹሻን ባንድ እያ ነይራ። ኣነ እኮ ኣበባ ሃይለ እበሃል፣ ድምፃዊትን ሙዚቀኛን ኮይነ ኸዓ ኣብ ሹሻን ባንድ ይሰርሕ። ምስ ሹሻን ባንድ ኸኣ ኣብ ውሽጢ ኤርትራን ኣብ ወጻእን ብዙሕ ሙዚቃዊ ዑደት ኣካይዳ እያ። ንኣብነት ቀዳመይቲ ምርኢት ናይታ ባንድ ኣብ ኤርትራ ዕለት 8 ወርሒ 8 1993 ኣብ ሲነማ ካፒቶል ዝጀመረ ብህዝቢ ቅልጡፍን ውዕዉዕን ዝኾነ ተቐባልነት ዝረኸበ እዩ ነይሩ። ኣታካ ምስ ተጣየስና እውን ግዜ ወሰድናን ኣብ ኤርትራ ማለት እዩ። ንስራሕ ቀልጢፍና ተበጊስና ብኣዲስ ኣበባ ጌርና ናይሮቢ ክሳብ ዌስት ኣፍሪካ፣ እዚ ምዕራብ ኣፍሪቃ ሴኔጋል በጺሕና። ካብኡ ቀጺልና ድሕሪ ኣስመራ ምምላስና ከም እንደገና ዑደት ናይ ኣሜሪካን ካናዳን ን7 ወርሒ፣ ብድሕሪኡ ቀጺልና ን4 ወርሒ ዝኸውን ከኣ ዑደት ኤሮጳ ኣብ ኩለን ሃገራት ማለት እዩ። ብዝበለጸ ዕዉት ኣካይዳን ዕዉት ስራሕን ናይ ብሓቂ እቲ ዝደለናዮ ዕላማን ሽቶን ከኣ ክንወቅዕ ክኢልና። ከምዚ ትብሎ ጸንሐት ከኣኒ ዩኒክ ነገር ሒዝና ክንከይድ ስለ ዝጸናሕና እውን ከዕውተና ጸኒሑ። ኣበባ ሃይለ ኣብታ ባንድ ከም ሙዚቀኛ ክራርን ጊታርን ከም ድምጻዊትን ምውህሃድ ሙዚቃን ኮይና ሰሪሓ እያ። ኣጋጣሚ ናይ 8 መጋቢት ዳርጋ እቲኣ ኣርእስቲ ካሴተይ ብዛዕባ ሓንቲ ተጋዳሊት ኣብ ኢራብ ዝሳጉኣ ግን ቀንዲ ሽማ ኣለም እዩ። ዳርጋ ብዙሕ ሰብ እውን ሓተኒ እዩ። ኣጋጣሚታት ኢራብ እንታይ ማለት ኢሉ ዝሓተኒ እዋናት ናይ ሓንቲ ሳጓ ኣለም ዝሽማ ተጋዳሊት ሓቀኛ ታሪኽ እያ። ኣብ ስራሕታ ወላ ዝተሰውአት እያ። መብዛሕትኡ ደቂ ኣንስትዮ ሓደ ክፍለጥ ዘለዎ ነገር ኣብቲ ናይ ቀደም እዋናት ኣብ ማህፀነን ደቂ ሒዘን ከለዋ ናይ 2 ወርሒ ናይ 3 ወርሒ ኣብ ኲናት ዝሳተፋሉ እዋናት ነይሩ እዩ። ብፍላይ እቲ ኣብ 80ታት ዝነበረ እዋን፣ ምክንያቱ ኣብቲ እዋን እቲ ጥንሲ ዘይድለየሉ እዋናት ናይ ብሓቂ ድሌት ከለዎ ናይ ኣጋጣሚ ነገር ግን ጠኒሰ ዶ ኢለን ካብ ድፋዕ ክወርዳ ዘይደለያሉ ዝነበራ እዋናት ሓንቲ ካብኣተን እያ ነይራ ኣለም። ኣለም፣ እዛ ዝብለኩም ዘለኹ ኢራብ ዝስማ ጓል ኣብ ስራሕቲ ኣብ 80 ዝውግእ ዝነበረሉ ሽዑ ከምኡታት ነይራ። ኣብ ድሕሪኡ ሓሪሳ እቲ ቆልዓ እውን ናይ ብሓቂ ኖርማል ኣይኮነን። ብሰንኪ እቲ ዝነበረ ሽግራት ኣሎ እቲ ቆልዓ ብህይወቱ። እሳ ግን ብድሕሪ እቲ ቆልዓ ምዕባይ ምጽናሕ ከኣኒ ኣብ ስራሕ ተወራብ ኣብ ብሪጅ ዝበሃል ቦታ ኣብኡ ተሰዊኣ። እዛ ሕጂ ዘስምዐኩም ደርፊ ከኣ ናይታ ቀዳመይቲ ካሴተይ ሓንቲ ደርፊ ማለት እዩ። እንታይ እዩ ሰዋስው ቋንቋ ዝኒሕ? እንታይ እየ ዘርዚረ እንታይ ከብርህ? እንታይ ክደርፈላ መን እየ ክብላ? ቅጽል ዘይተፈጥረ ንተግባራ። ክዘልል እዮም ሪኦማ፣ ኢራብ ኢሎማ፣ ኢራብ ኢሎማ፣ ኢራብ ኢሎማ ንኣለም ኣለመይ። ከምአን ዝኣምሰላ ኣብ ተመክሮ ዓለማዊ ሙዚቃ የዝክር፣ ከም በዓል ዳያና ሮዝ ዝተቐልቀላሉ፣ እተን ሰለስተ ሙዚቀኛታት ብሓንሳብ ደረፍቲ ኮይነን ብሓንሳብ ዝተቐልቀላሉ፣ ጸግዒ ናይ ዝኾነ ይኹን ናይ ወዲ ተባዕታይ ዘይወሰዳ፣ ሕጂ ሹሻን ባንድ ከኣ ዝኾነ ይኹን ናይ ወዲ ተባዕታይ ጸግዒ ዘይብለን፣ ንርእሰን ደቂ ኣንስትዮ ብሓንሳብ ወኪለን ዝመጻ ስለ ዝኾና፣ እቲ ስታይል ናይ በዓል ዳያና ሮዝ እዩ ተራእዩኒ ክመጻ ከለዋ፣ ክብገሳ ከለዋ። ሹሻን ባንድ ከኣ ኣብ ሓጺር ግዜ፣ ከምዚ ውህልል ዝበላ ደቂ ኣንስትዮ ብሓንሳብ ውህልል ዝበላ እሞ ሓደ ተኣምር ዝገበራ እየን ኣብ ሙዚቃ ኤርትራ። ናጽነት ኮይኑ ናይ ሹሻን ባንድ ምምስራት ኣይድያ ምስ መጸ ኸኣ፣ እቲ ቀዳማይ ኣይድያ ዘምጻእክዮ ኸኣ ባዕልኺ ኢኺ። ናይ ብሓቂ ክሬዲት ዝግብኣኪ ኢኺ። ወላ እውን ኣብ እዋን ቃልሲ ወለባይ ትብል ናይ ተስፋይ ፍሒራ፣ ኩልና ደቂ ኣንስትዮ ኮይንና ዝተጻወትናያ ደርፊ ነይራ። ከም ብሓድሽ ኣሐዲስኪ ነቲ ሓሳብ ናይ ሹሻን ባንድ ምምስራት ናትካ ሓሳብ እዩ ነይሩ። እንደገና ሹሻን ባንድ ከለና እውን፣ ዝለገስክዮ ደርፍታት ንኣባላት ሹሻን ባንድ ኣይርስዖን። ኣሬንጅ ኣብ ምግባር፣ ኣብ ምምዕርራይ ዜማ ናይ ብሓቂ ክሬዲት ዝግባኣኪ ሰብ ኢኺ። እቲ ኣተሓሳስባ ሕጂ ብደረጃ ደቂ ኣንስትዮ ጥራሕ በይነን ባንድስ ዋላ ሓደ ጓል ምስ ወዲ ከይዳ ባንድ ክትገብር ትኽእል እያ ምስ ገለ። ግን ኣብቲ ውሽጢ መሰል ኮንካ ምርኣይ ደቂ ኣንስትዮ ሲ ናተን ባንድ ባዕለን መሪሐን፣ ክእለተን ኣወሃሂደን ብእኩብ ደረጃ ክወፃ ኣብ ትሕቲ ምንታይ እዩ? ኣብ ትሕቲ መሰል ናይ ጓል ኣንስተይቲ ዝብል ናይቲ ግንባር መንፀፍ እዩ እዚ። ተረዲእካ? ስለዚ ናይ ሹሻን ባንድ ከዓ ካብዚ ዘይፍለይ ክበጋግሱ ከምኡ እዩ ነይሩ። ናይ ኣበባ ተራ ዝለዓለ ተራ ነይሩ። ከም ዝበልኩኻ ናይ ዜማ ይኹን ናይ መሳርያ ናይ ምምላኽ ይኹን ምስ መሳርያኻ ናይ ምድራፍ፣ እዚ እውን ንባዕሉ ዝለዓለ ብልጫ እዩ። ጊታር ሒዛ እያ ትደርፍ ገለ። ወዳቢት እያ፣ ደራሲት እያ፣ እቲ ኦርጋናይዘር እያ። ኣብቲ ሙዚቃ እውን ገዛ እሱ ኣብቲ ኮምፖዚሽን ናይቲ ሙዚቃ ብዙሕ ተራ ዝተፃወተት እያ ማለት እየ። ልዕሊ ኩሉ እውን ኣበጋሲት ናይቲ ሓይሊ እያ። ናይቲ ሽዑ ዝተራእየ ሓይሊ ኣበጋሲት እያ፣ ፈጣሪት እያ ማለት እዩ። ዝሓየለ ጎድኒ ናትኪ መሃዝነት እዩ። ምምሃዝ ከኣ ትብዓት እዩ፣ ምምሃዝ ከኣ ብልሒ እዩ። በላሕ ተባዕ ኢኺ፣ ንፍዕቲ ኢኺ። ኣይድያታት ኣብ ምምጻእ፣ ንኣብነት ደርፍታታ ክትሰርሖ ከላ ኣበባ፣ ዜማ እናገበረት ከላ፣ እንታይ ዓይነት ግጥሚ ክህልዎ ኣለዎ፣ ወላ ቃላቱን ኮፍ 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 ተብለሉ እያ ባዕላ። ነቲ ገጣማይ ከኣ ጋይድ ትገብሮ ማለት እዩ። እቲ ትመርጾ ግጥሚ ከምቲ ገጣሚ ዝደልዮ ጥራይ ኣይኮነን። ከምቲ ንሳ እትደልዮ፣ ከምቲ ንሳ ክትሕልፎ እትደሊ መልእኽቲ እዩ። ሓሳብ ትበካ እያ። ብኸምዚ ሓሳብ እየ ዝደሊ እያ ትብል። መድረኻት ተንብቦም እያ። ድሕሪ እዚኣ ዝመፁ ሲ ዳርጋ ኣርእስቲ ሒዛ እያ ትመፅእ ነይራ ባዕላ ክብለካ እኽእል። ኣርእስቲ ሒዛ ክትመፅእ ከላ ከዓ ንኣበባ ቀልጢፈ ከንብባ ክኢለ። ድሕሪ እዛ ሓደ ኣልበም ስራሕና የንብባ። ማለትሲ እታ ኣርእስቲ ክትነግረንን እታ ግጥሚ ናይ ምፅሓፋ ጉዳይ እምበር ክትውዳእንስ ዳርጋ ሓደ እዩ። መሬት እናጓሃረ ዘየቋርፅ ፍሽኽታ፣ ሓደ ልቦም ጀጋኑ ሰጊሮሞ ብተስፋ፣ ሓደ ልቢ ሓይሉ ልዕሊ ክብደት ሚዛኑ፣ ሓደ ልቢ ተኣምር ኣርእዩና ትወኑ። ኣብ ሓደ እዋን ንሙሉእ ቴሌቪዥን ኤርትራ ዝቆጻጸር ዳርጋ ኣብ ነፍሲ ወከፍ ሰዓት ዝድረፍ ደርፊሲ ናይ ኣበባ ጥራይ እዩ ነይሩ ክብል እኽእል። ንሳ ኸኣ እቲ ሓደ ልቢ እዩ። ሓደ ልቢ ንኹሉ ሰብ እዩ ክስታይ ገይርዎ፣ ሂፕኖታይዝ ገይርዎ። ኣብቲ ናይ መኸተ እዋን፣ ኣብቲ ናይ ተጠማጠም እዋን፣ ኣብ ወጻኢን ኣብ ደገን ህዝቢ ኣብ ሓደ ሰሚሩሉ ዝነበረ እዋን፣ ኣብ እዋናዊ ትሕዝቶ ስለ ዝነበራ፣ ኩሉ ህዝቢ ፈትይዋ። ናይ ሽዑ ከኣ እንታይ ክትከውን ክኢላ መሲሉካ? ሎጎ ናህና ትዝክር እንተነበርካ ናይ ቴሌቪዥን ኣብቲ ቀጻሊ ትመላለስ ነይራ። እዚ ትሕዝቶ እዚ ከኣ ተመራጺ እዩ። ናይቲ ገጣማይ ሓይሊ ክህልዎ ይኽእል እዩ። ግን ናታ ኣበርክቶ ከኣ ኣለዎ። ምስኡ ዝኸይድ ዜማ ኣምጺኣ፣ እዚ የድልየኒ እያ ምባል እዩ። ሓደ ልቢ ይበርር ጠፈር ሰማይ ዋዒ ጸሓይ ናብ ደበና ቀይሩ የዝንም ማይ። ስራሕ ዘለኹም ናይ ትማል ዕሸል ሎሚ ፍረ ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ። ኣብ መዛዘሚ ኸኣ እዛ ናይ 25 ዓመት ምስ መጸት እዛ ኣቐዲምካ ዝዘከርካያ ኸኣ መጺኣ ሓሳብ ሒዛ ከምታ ኣመላ። ከምቲ ኣመላ ሓሳብ ሒዛ መጺኣ፣ እዚ ኸመን ይረኽቦ፣ እዝጊ ዝሃቦ እየ ዝደሊ ኢላ። ኣብዚ ዝበለ ሓደ ሓደ መስመራት እውን ገይራ ነይራ። ግጥምሲ ሰሪዓ መጺኣ። እዚ መን ይረኽቦ፣ እዝጊ ዝሃቦ። እዚ ኩሉ ተጻብኦ ተሰጊሩ፣ እዚ ኩሉ ዕንቅፋታት ተገይሩ፣ እዚ ኩሉ ኤርትራ ጠፍአት፣ ከደት፣ ተበተነት እናተባህለ ጸኒሑስ፣ ኤርትራ 25 ዓመት ኣብ ምብዓልሲ ብዝደመቐን ብዝበረኸን መገዲ ምዃኑ እታ ኣርእስቲ ሒዛ መጺኣ። በቲ ባሕሪ ዓቕለይ፣ በቲ ጥንቁቕ ስጉመይ፣ ሓምባሲ ዝኾንኩ ኣብቲ ሰፊሕ ቀላይ፣ ሳላኹም ደይኮነን፣ ሳላኹም ወገነይ፣ ምጽማም ክኢለ፣ ምጽማም፣ ምጽማም፣ ከይገበርኩ ልጋም። በቲ ባሕሪ ዓቕለይ፣ በቲ ጥንቁቕ ስጉመይ፣ ሓምባሲ ዝኾንኩ ኣብቲ ሰፊሕ ቀላይ፣ ሳላኹም ደይኮነን፣ ሳላኹም ወገነይ፣ ምጽማም ክኢለ ምጽማም ምጽማም ከይገበርኩ ልጋም። ኣነ ንስኹም ዘለላየ ኣነ ንስኹም ዘለላ መዓር መዓር ወለላ። ስነ ጥበባዊ ብዙሕ ጸገም እዩ ዘለዎ፣ ብዙሕ መሰናኽላት እዩ ዝሓልፍ፣ ብዙሕ ጸገማት መኪቱ በዲሁን ክሓልፍ እንተዘይክኢሉ ከም ስነ ጥበባዊ ክነብር እውን ኣይክእልን እዩ፣ ተኾሊፉ እዩ ዝተርፍ። ስለዚ ንሳ ሓንቲ ካብዚ ነዚ ዝሰዓሩ እያ። ከም ጓል ኣንስተይቲ ኸኣ ነዚ ክንብሎ ዝጸናሕና ድርብ ጸገም ከኣ ትድርበሉ መሊስካ። ደቂ ኣንስትዮ ከም ደረፍቲ፣ ከም ተዋሳእቲ፣ ከም ሙዚቀኛታት ኮይነን ንኽወጻ ዝያዳ እቲ ወዲ ተባዕታይ ዝያድኡ ንሰን የጓንፈን እዩ ጸገማት። ስለዚ ብዙሓት እውን ነዚ ጸገም እዚ ከይሓለፍኦ ዝተርፋ ኣለዋ። እቲ ጸገም ብዙሕ ዓይነት እዩ። ናይ ማሕበራዊ ጸገም ኣሎ፣ ናይ ሓዳር፣ ናይ ወሊድ፣ ናይ ደቀን፣ ናይ ናብረአን ኩነታት፣ ናይ ባጀት ኩነታት፣ ናይ ብዙሕ ሽግር፣ ናይ ድርሰት ኩነታት ንባዕሉ፣ ዳይሬክተራት፣ ደረስቲ ዜማ፣ ደረስቲ ግጥሚ፣ ደረስቲ ድራማ፣ ደረስቲ ፊልም፣ ኩሎም እዚኣቶም ንደቂ ኣንስትዮ ኣብ ምሕብሓብ ዓቢ ተራ ኣለዎ። ነተን ተውህቦ ዘለወን ደቂ ኣንስትዮ ኣብ ምብራኽ ቀሊል ዘይኮነ ተራ እዩ ዘለወን። ስለዚ ጸገም ኣሎ ኣብዚ መዳይ እዚ ክንሪኦ ከለና። ኣበባ እውን ካብዚ ጸገም እዚ ተላቒቓ እያ ክብል ኣይክእልን እየ። ብዙሕ ጸገም ከም ዘለዋ ይፈለጥ ርድኣኒ እዩ። ግን ብጸገም ትጸዓድ ኣይኮነትን ኣበባ። ነቲ ጸገም ብስራሕ ገይራ እያ ትፈትሖ። ሶ ንዓይ ፍልይቲ እያ። ኩሉ ነገራ ኢኻ ንዓይ ፍሉይ። ሓደ እቲ ጅግንነታ ንባዕሉ፣ እቲ መስዋእቲ ትኸፍሎ ኣብ ስራሕ ኣይትሕለልን እያ። ድሓር ከኣ ኣብ ውሽጢ ክንድዚ ዓመት ሽዱሽተ ካሴት ክተፍሪ ምኽኣላ፣ ልዕሊ ባዕላ ብዙሕ ነገራት ምጽሓፋ፣ ንሰባት ምሃባ፣ ንኻልኦት ደረፍቲ ግጥሚ ክትህብ ከላ፣ ዜማ ክትህብ ከላ፣ ኣትያ ኣብ ሓደ ስራሕ ርእይቶ ክትህብ ከላ፣ ዋላ እውን ኣብቶም ናትና ታሕቲ ደረጃ ወሪዳ ክተዘራርበካ ከላ፣ ዋይ ፍልይቲ ደይገብራ ነገርስ የብሉን። ብሙዚቃ ጥራሕ ዝተሰርሐት እውን ኣላታ። እዚ ስራሓት እዚ ብፍላይ ኣብታ ሓንቲ እታ ብሙዚቃ ጥራሕ ዝተሰርሐት ክረኣየካ እውን ይኽእል እቲ ናታ ዓቕሚ። ኣብ ብዙሕ ዓውድታት ወፅያ እንድያ ጓል ኣንስተይቲ። ትራክተር ትዝውር ወፅያ፣ ነፋሪት ትዝውር ጓል ኣንስተይቲ ወፅያ። ኣብ ኣርት ከዓ ጎይታ ናይ ሙዚቃ ወፅያ፣ ፓስተር ኮይና ማለት እዩ። ኣበባ ብመበል 25 ዓመታት ኣብ ስነ ጥበብ ምጽንሓ ከምዚ ዓይነት ኮንሰርት ክተዳሉ ከላ ይግባእ እዩ። ሕጂ ኮንሰርት ሓደ ሰብ ባዕሉ ኣዳልዩ ላዕልን ታሕትን ኢሉ ኮንሰርት ከዳሉ ገልመታት ሓይሊ እኳ እዩ። ኣብ ስነ ጥበባዊ ሓይሊ ጥራሕ ዘይኮነስ ከም ሰብ እውን ዘርእየካ ሓይሊ እዩ። ባዕላ ከምዚ ኮንሰርት ከተዳሉ ክትፅዕር ከላ። ሕጂ ላይፍ ከምዚ መደብ ሓሲበ ኣለኹ ምስ በለትና ስኒ ኩላትና ሓንጎፋይ ኢልና ተቐቢልናያ ማለት እዩ። ንሕና ኸዓ ኣብ ጎና ምዃንና ስኒ ንዓና እሳ ሞራል እያ። ኣበባስ ሞራል እያ። ኣብ መንእሰያት ዘለዋ ኣረኣእያ ዓብዪ እዩ። ኣበባ ከም ሞዴል ክትቆርጻ ወይ ድማ ከም ሞዴል ክትሪኣ ዘገድደካ ምኽንያት እንታይ እዩ? ካብኣ ዝዓበዩ ስነ ጥበባውያን ኣዝያ ትንእድ፣ ካብኣ ዝነኣሱ ድማ ኣዝያ ትንእድ። ሕጂ እቲ ሞዴል ዘብለካ ነገር ከኣ ንኹሉ ጣሚራ ትኸይድ እንተ ደኣ ኣላ፣ ኣነ ከም ሳልሳይ ደረጃ ምስዛ ሃገርና ምስ በዓል ኣብርሃም ኣፈወርቂ ባርያ ኣተኣሳሲርካ፣ ኣነ ንዓይ ዓባይ ሞዴል እያ። ብፍላይ ነቶም ሙዚቀኛታት በሎም፣ ደረፍቲ በሎም፣ ናይ ዜማ ናይ ግጥሚ ክኢላታት በሎም፣ ሞዴል እያ ኢና ንብላ። ብሃገር ደረጃ እውን ከምኡ እየ ዝብላ ኣነ ማለት እዩ። እዚ ሕጂ ገይራቶ ዘላ ጽምብል ሲ ሓሳብ እዩ። ሰብ ከኣ ኣብ ሓሳብ እንድሕር ሓያል እናኾነ ከይዱ፣ ኣብቲ ድሕሪኡ ነቲ ሓሳብ ኣብ ምትግባር ወይ ናብ ስነ ጥበባዊ ስራሓት ኣብ ምቕያር ብዙሕ ዝጽገም ኣይኮነን እሞ፣ ንፍዒ እየ ዝብላ ማለት እዩ። መጀመርያ ከተንብበልና ከላ፣ እቲ ሓሳባት ክትነግረኒ ከላ ሕጂ ኣይኣመንክዎን። ምኽንያቱ ኮንሰርት ክግበር ከሎ ኩላህና ከም ንፈልጦ ብዙሕ ክኢላ፣ ብዙሕ ሰብ ዝሳተፎ ስራሕ እዩ። ኣበባ ግን ብሓንቲ ጭራም ወረቐት ጽሒፋ ከምዚ ናታ ሓሳብ ምስ ኣቕረበት፣ ኣነ ክድነቕ፣ ካብ ምድናቕ ንላዕሊ ንገብሮ ነገር የለን። እባ፣ ኣንታ እንታይ እያ ትብለና ደላ? ናይ ብሓቂ ድዩ ከምኡ ክኸውን ከም ትብሎ ደላ? ካብ ምባል ተጸቢናዮ። በቲ ዝሃበትኒ ደርፍታት እውን ናይ ብሓቂ ካልእ ደ ኮይና። ደርፍታት ኩላና ከም ንሰምዖ፣ ሰሚዕኻ ኣብ ርእስኻ ኣትወካ እሞ ደስ ዝብለካ እዩ ዝበሃል። ናይ ኣበባ ግን ልብኻ ዝትንክፍ ደርፍታት እዩ። ምኽንያቱ ከምዚ ሞደርን ኢንግሊሽ ኮይኑ፣ ሞደርን ዓረብ፣ ገለ ገለ ንብሎ ኣብ ካልእ ሃገራት፣ ኣብ ዓድና ግን ብፍልይ ዝበለ፣ እሞ ኸዓ ንትግርኛ ናብ ሞደርን ቀይርካ ከተቕርቦ እቲ ዝሓየለ እዩ። ስለዚ ናይ ኣበባ ከምኡ ክኸውን ድዩ ኣይክኸውንን፣ ዳርጋ ንሕና ብምሉእ ኮንፊደንስ፣ እሳ ኮንፊደንሳ ገለ ነገር ከይቆጽየና፣ ዝኾነ ቴክኒካል ከየጓንፍ ድማ እንዳፈራሕና ስጋብ መወዳእታ በጺሕና ማለት እዩ። ጽባሕ ንግሆ ኣብ ካልእ ስቴጅ ናይ ዓለም ክንሪኣ ንኽእል። ከም ጓል ኣንስተይቲ መጠን ገና ንእሽተይ እያ ዘላ፣ መንእሰይ እያ ዘላ። ዕድላ ተጠቒማ ከኣ ክትበጽሖ እያ። በዚ ከይተዛነኸ ከኣ ነቲ እንደልዮ ዝለዓለ ደረጃ ክትበጽሒ ጻዕርኺ ክቕጽል፣ ንሕና ከኣ ኣብ ጎንኺ ኣለና። መወዳእታ ክብሎ ዝደሊ፣ ኣበባ ህይወታ ንኣርት ዘወፈየት፣ ኣርት ከኣ ህይወት ዝሃባ ምልእቲ ኣርቲስት እያ። ኣጆኺ ኣበባ ቀጽልዮ። እዚ ከማን ረኽቦ፣ እዝጊ ዝሃብዎ። I love you። መሪጽካ ኣይኮነን ቁም ነገር ሰርሖ ተረኣኻስ ጠባዩ ይንገር። ኩነታት ኮንሰርት እዩ ነይሩ። ኣብቲ መደብ ብዝረኣናዮ ድማ ኣደኖ እንድዒ እቲ ዝገረመኒ ነገር 3 ሰዓት ዳርጋ ሪከርድ ሒዛ ኣላ እየ ዝብል። እዞም ናይ ኦሜጃ መጺኦም ዝምልኡ ዝነበሩ ናይ ሳውዝ ኣፍሪካ ከማንሲ 2 ሰዓትን 20 ደቂቕን እዮም ኣርእዮም። እቲ 2 ሰዓትን 20 ደቂቕን ዘርኣይዎ ስፒች ነይርዎ እወ። ግን ዳርጋ ዝነውሐ እዩ ዝበሃል ኣብዚ ዓዲ፣ ነዊሕ መደብ ተራእዩ እዩ ዝበሃል። ኣብዚ ዝረኣኽዎ ስራሕ ድማ ናይ ብሓቂ ካብ ዓበይቲ ሓለፍትና ጀሚርካ፣ ዓበይቲ ስነ ጥበባውያን ጀሚርካ፣ ስጋብ መወዳእታ ሓደ ኢሉ ተርከስ ከይበለ፣ ንማይ ኢሉ ክሸይን ከማን ከይወፀ ክዕዘብ ምኽኣሉ ናይ ብሓቂ ኣብ ልቢ ኩሉ ሰብ ከም ዘላ እዩ ዘረዳእካ። ኣበባ ሃይለ ግን እዚ ኣጣሚራ ኣነ ካልእ እየ ዝጽበያ፣ ናይ ብሓቂ ካልእ እየ ዝጽበያ። ምስዘን ካልኦት ዓለማት ኣብ ዓለም ሙሉእ ክትዘውር ዝብል ዕላማ ሒዛ ክትነቅል፣ ብደረጃ ሃገር ዘይኮነስ ብደረጃ ዓለም እንታይ ኣበርኪተ ክትብል ዝብል ስምዒት እዩ ዘለኒ። ድሕሪ ክንደይ ዓመታት ድማ ኣብዛ ናይ 2018 ወርሒ 3 ዕለት 2 መደብ ዘቕረበቶ ዳርጋ ንዓኣ እያ ተፈጢራ ክብል እደሊ። እንቋዕ ሓጎሰኪ ጥራሕ እየ ክብላ ዝደሊ ንኣበባ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምዳድ ትቕላይ፣ ዝተሳሕለ ከማይ መን ይረኽቦ? እዝጊ ዝሃቦ። ዝዘርኡ ዘራኦ ኣንታ ኸይዓጸዱ፣ ወዮም ዝዓጸዱ ኣንታ ኸይሓፈሱ፣ ወዮም ዝሓፈሱ ቁራስ ከይለኸፉ፣ ክንፍተን ኢሎም ናስ ኣንኪሶም ሓለፉ። ኣብ ጸልማት ኣብ ብርሃን፣ ኣብ ህውከት ኣብ ሰላም፣ ኣብ ተንኮል ኣብ ፍቕሪ፣ ኣብ ስኒት ኣብ ሰሪ፣ ተፈቲነ በሉ ከም ወርቂ ብሓዊ፣ ማዕበላ ሸቦብታ ኣሕሊፈ ብላዕሊ። ሳላ ባሕሪ ዓቕለይ፣ ሳላ ጥንቁቕ ስጉመይ፣ ወይ ነዊሕ ኣምባሲ ኣብቲ ሰፊሕ ቀላይ። ምጥማም እዩ ሓይለይ፣ ምጥማም ወምጥማም፣ ኣንታ መን እሞ ክእሎ እዝጊ ጥራይ ዝሃቦ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ ረቢ ዝሃቦ። ኣብ ምስጋር ትረመጥ፣ ኣብ ምዳድ ትቕላይ፣ ዝተኻእለ ብኣይ መን ይኽእሎ? እዝጊ ዝሃቦ። ኣፍራሲ ክምስል እናበልኩ ኣንቢበየ ውሽጦም ሓሓይድ መንፊተይ ተሳሲ ንኹሎም ጸሊሙ ቀይሑ ሓጺሩ ነዊሑ ጻቕጡ ቁኑዑ ዓሽኡ ጎራሑ ሓሓይድ መንፊተይ ኣጽቢባ ትሓሑ ግርም እየ ዘንብቦ ተመክሮይ ሰፊሑ። ሳላ ባሕሪ ዓቕለይ ሳላ ጥንቁቕ ስጉመይ ኮይነ እውን ሓምባሲት ኣብቲ ሰፊሕ ቀላይ ምጽማም እዩ ሓይለይ ምጽማም ወምጽማም ኣንታ መን እሞ ክእሎ እዝጊ ጥራይ ዝሃቦ። እዚ መን ይኽእሎ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምጭዳድ ትቕላይ፣ ዝተሳሕለ ኸማይ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ፣ መን ይረኽቦ? እዝጊ ዝሃቦ፣ ረቢ ዝሃቦ። ዝዓበኹም ዝነኣስኩም ሳላኹም እኮ እዩ ወገነይ ፍናነይ ንያተይ ሰማየ ሰማያ ዝዓርገለይ ሓመልኩም ተሓሙለይ ዝረሓኩም ዝቐረብኩም ሳላኹም እኮ እዩ ወገነይ ፍናነይ ንያተይ ሰማየ ሰማያ ዝዓርገለይ ዝሓመልኩም ተሓሙለይ ኣብዚ ዝበጻሕኩ ተሳጊረ ጓህሪ ሳላኹም ዶ ኣይኮነን ኣብ ትሕቲ ፈጣሪ። በቲ ባሕሪ ዓቕለይ በቲ ጥንቁቕ ስጉመይ ሓምባሲ ዝኾንኩ ኣብቲ ሰፊሕ ቀላይ ሳላኹም ዶ ኣይኮነን ሳላኹም ወገነይ ምጽማም ክኢለ ምጽማም ምጽማም ከይገበርኩ ልጋም በቲ ባሕሪ ዓቕለይ በቲ ጥንቁቕ ስጉመይ ሓምባሲ ዝኾንኩ ኣብቲ ሰፊሕ ቀላይ ሳላኹም ዶ ኣይኮነን ሳላኹም ወገነይ ምጽማም ክኢለ ምጽማም ምጽማም ከይገበርኩ ልጋም ኣነ ንስኹም ዘለላየ ኣነ ንስኹም ዘለላ መዓር መዓር ወለላ። ኣነ ንስኹም ዘለላይ ኣነ ንስኹም ዘለላይ መዓር መዓር ወለላ። ዝዓበኹም ዝነኣስኩም ሳላኹም እንድዩ ወገነይ ሳላ ሓድነት ስኒትና ኣብ ሓደ መስመር ኣለና። እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተኾላሊዑ ኣንታ ነዞሞ መን ይረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ሓሰብ ክብሉና ንረተ ደኸሙ ክብሉ ንብርተ በርቲዕና ሳብዚ በፂሕና ተሰላሊሙ ገዛና እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተወራሪዑ ኣንታ ነዞሞ ማይ ረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ኣቤት ኣቤት ኣቤት። ዝረሓቅኩም ዝቐረብኩም ሳላኹም እንድዩ ወገነይ ሳላ ሓድነት ስኒትና ኣብ ሓደ መስመር ኣለና። እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተወራሪዑ ኣንታ ነዞሞ መን ይረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ላልኦይ ሓሰብ ክብሉና ንረትዕ ደኸሙ ክብሉ ንብርትዕ በርቲዕና ሳብዚ በፂሕና ተሰላሊሙ ገዛና እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ። ዝሃቦ፣ ረቢ ዝሃቦ። ኣቤት፣ ኣቤት፣ ኣቤት።